ሰላም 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 ክቡራት ኣሕዋት፣ ምሳኻትኩም ዘለኹ ሓውኹም ተስፎም እየ። ሎመዓልቲ እውን በዚ ኣጋጢሙ ዘሎ ኣብ ዝሓለፈ ቅነ ማለት ኣብዚ መዓልታት ዘሎ ኣብ ዴንማርክ ዘጋጠመ ሕማቕ ዝኾነ ኩነታት ናይ ሓንቲ ሓፍትና በዓል ቤታ ዝተቐትለት ብዛዕባኡ ወይ ከዓ ካብኡ ተበጊሰ ገለ ሓሳባት ከካፍለኩም ደልየ። ኣነ ሒዘልኩም መፅየ ዘለኹ ሓሳባት ብመፅናዕቲ ዝተሰነየ ኮይኑ ብዛዕባ ፌሚሳይድ ወይ ከዓ ንደቂ ኣንስትዮ ብሰብኡተን ስለምንታይ ይቕተላ ዝብል ኣርእስቲ ኢና ይህንሜን ክንብል። ንሕና ከም ሕብረተሰብ ከዓ ካብኡ ካብቲ መፅናዕቲ እቲ ካብቲ ዝረኸብዎ ውፅኢት እንታይ ኢና ክንመሃር ንኽእል፣ ንሕና ከ እንታይ ክንገብር ንኽእል፣ እተን ደቂ ኣንስትዮ ናትና እንታይ ክገብራ ኣለወን፣ ንሕና ከ እንታይ ክንገብር ኣለና፣ ነቲ ነገራት ንኸነውሕዶ ነዚ ሕማቕ ዝኾነ ስጉምቲ ንኸነውሕዶስ እንታይ ንግበር፣ እንታይ ክንገብር ኣለና ዝብል ሓሳባት ሒዘልኩም መፅየ ዘለኹ። ቅድሚ ናብቲ ሓሳባተይ ምኻደይ ግና ኩላኻትኩም ኣዚኹም ጠቐምቲ ምዃንኩም ከዘክረኩም ደስ ይብለኒ። ኣብዚ ቻነል እዚ ኩሉ ሰብ ጠቓሚ ምዃኑ ጠቓሚ ነገር ከም ዘሎ ዝኣምን ቻነል ኮይኑ፣ ስለዚ ኣዚኹም ኣዚኹም ጠቐምቲ ኢኹም። ኣወዳትኩም፣ ኣዋልድኩም፣ ኣንስትኹም፣ ሰብኡትኩም ኩላኻትኩም ጠቐምቲ ኢኹም እናበልኩ ኣጋይሽ ንዝኾንኩም ሳብስክራይብ ክትገብሩ፣ ላይክ፣ ሼር ክትገብሩ ከዓ ይዕድመኩም። ዝኾነ ዝተፈለየ ሓሳብ ተሊኩም ከዓ ሓሳባትኩም ኣብ ታሕቲ ክትፅሕፉለይ ብኽብሪ ይዕድመኩም። ከምዚ እናበልኩ ናብታ ኣርእስቲ ኣሰግረ። ስለዚ እዚ ኣጋጢሙ ዘሎ እዚ ሓድሽ ኩነት ኣይኮነን፣ ሓድሽ ፍጻመ ኣይኮነን። ቅድሚ ሕጂ ዝነበረ እዩ፣ ሕጂ ዘሎ እዩ፣ ብሕጂ እውን ዝመጽእ እዩ። WHO ከም ዝብሎ ኣብ ብዘሎ ዓለም ዘጋጥም ፍጻሜታት እዩ። ፌሚሳይድ እዩ ዝበሃል፣ ወዲ ተባዕታይ ንጓል ኣንስተይቲ ክቐትላ ከሎ ማለት እዩ። ስለዚ እዚ ኩነት እዚ ኩሉ ግዜ ኣሎ ማለት እዩ፣ ኩሉ ግዜ ኣሎ። ግን ከመይ ጌርካ ክትጉድሎ ትኽእል ንዝብል ሕቶ ኢና ዝያዳ ኣተኪርና ክንዛረብ። ቅድሚ ናብቲ ከመይ ጌርና ነጉድሎ ዝብል ግን ገለገለ ስታቲስቲካዊ ዝኾነ ሓበሬታ ካብ WHO ዝረኸብኮ ማለት እዩ ሒዘልኩም ኣለኹ። ንሱ እንታይ ዝብል ልክዕ ዝኾነ ሓበሬታ የብሎምን። ምኽንያቱ ኣብዘን ዘይምዕቡላት ሃገራት እቲ ዳታ፣ እቲ ሓበሬታ፣ እቲ ኢንፎርሜሽን ዘይምሉእ ስለ ዝኾነ እቲ ሓበሬታ ጎደሎ ክኸውን ይኽእል እዩ። ግን በቲ ዘሎ ሓበሬታ ተበጊሶም ከም ዝገልፅዎ ማለት እዩ፣ ናይ ደቂ ኣንስትዮ ቅትለት ብዝተፈላለየ መንገዲ ዘጋጥም፣ ኣብ ሓዳር ክኸውን ይኽእል እዩ፣ ኣብ ኲናት ክኸውን ይኽእል እዩ፣ ብዝተፈላለየ ማለት እዩ። ሕጂ ንሕና ግን ጸቒጥና ንዛረበላ ደይና ዘለና ካብቲ ንሳቶም ዝገበሩ ሪሰርች ደቂ ኣንስትዮ ብበዓል ቤተን ዘሎ፣ ብበዓል ቤተን ዝነበረ ዝፈትሐን ማለት እዩ፣ ወይ ብዓርከን ዝተቐትላ ደቂ ኣንስትዮ ኢንቲሜት ፌሚሳይድ ኢሎም ሰምዮሞ ዘለዉ። ኢንቲሜት ፌሚሳይድ ብኢንቲሜት ብቀረባ ዝምድና ዘሎ ምስአን ማለት እዩ። በዓል ቤተን ዝኾነ ዓርከን ወይ በዓል ቤታ ነይሩ ዝፈትሓ ሰብ ማለት እዩ። ስለዚ እዚአን ደቂ ኣንስትዮ እዚአን ኣብ ዓለም ምሉእ ካብተን ኣብ ሓደ ዓመት ዝሞታ ደቂ ኣንስትዮ 35 ሚእታዊት ኢንቲሜት ፌሚሳይድ፣ ኣብ ኢንቲሜት ፌሚሳይድ ይርከባ ማለት እየን። ብጣዕሚ ዓብዩ። 35 ካብ ሚእቲ ዝሞታ ደቂ ኣንስትዮ ኣብ ዓመት ብበዓል ቤተን ወይ ብዓርከን ወይ ብኣፍቃሪአን ይቐተላ ማለት እየን። ሕጂ እዚ ኣዝዩ ዓብዩ። ምስቲ ሓደ ከተነጻጽሮ ከለኻ ወዲ ተባዕታይ ብበዓል ቤቱ ወይ ብኣፍቃሪቱ ዝቕተል ክትሪኦ ከለኻ 5 ፐርሰንት እዩ። 5 ሚእታዊት ደቂ ተባዕትዮ ካብቶም ዝሞቱ ደቂ ተባዕትዮ እዮም ብኣንስቶም ወይ ብኣፍቀርቶም ዝቕተሉ። ደቂ ኣንስትዮ ግን 35 ካብ ሚእቲ፣ ሸውዓተ ዕጽፊ ናይ ደቂ ተባዕትዮ ማለት እዩ። ስለዚ እቲ ቁጽሪ ኣዝዩ ዓብን ኣዝዩ ኣሰቃቕን ኣዝዩ ኣስካሕካሕን ምዃኑ ኢኻ ትርኢ ማለት እዩ። ኣብ ነፍሲ ወከፍ ዓመት ካብ ዝሞታ ደቂ ኣንስትዮ 35 ሚእታዊት ብበዓል ቤተን ወይ ብዓርከን ይቕተላ ኣለዋ ማለት እዩ። እዚ ካብ ብጣዕሚ ብጣዕሚ ኣዝዩ ደስ ዘብል ዜና ማለት እዩ። ድሕሪኡ እንታይ ይብሉ ኣብቲ ዝረኸብዎ መጽናዕቲ ማለት እዩ፣ እቶም 5 ሚእታዊት ደቂ ተባዕትዮ ብኣንስቶም ወይ ብኣፍቀርቶም ዝቕተሉ፣ እተን ደቂ ኣንስትዮ ክቐትልኦም ኢለን ዘይኮና፣ ርእሰን ክከላኸላ ክብላ፣ ንሱ ክሃርመን ድዩ ክቐትለን ድዩ ምስ መጸ፣ ንርእሰን ክከላኸላ፣ ርእሰ ምክልኻል ክገብራ ክብላ ብዝቐትልኦም ወይ ከዓ እቲ ወዲ ተባዕታይ ክመውት ከጋጥም ከሎ ማለት እዩ። ስለዚ እተን ደቂ ኣንስትዮ ብገዛእ ርእሰን ኩሉ ግዜ ኣብቲ ዳታ፣ ኣብቲ ሓበሬታ ናይዚኣ መጽናዕቲ እዚኣ ማለት እዩ፣ ክቐትላ ኢለን ዝብገሳ ከም ዘይኮና እዩ ዘርእየካ። እቲ ክቐትል ኢሉ ዝብገስ፣ እቲ ጎነጽ ክገብር ኢሉ ዝብገስ እቲ ወዲ ተባዕታይ ምዃኑ እዩ እቲ መጽናዕቲ ዘርኢ ማለት እዩ። ካልእ ኸዓ መብዛሕትአን ደቂ ኣንስትዮ ኸዓኒ ኣብ ግዜ ጥንሲ እንከለዋ እየን ብደቂ ተባዕትዮ ብዙሕ ጎነፅን ብዙሕ ዓመፅን ዘጋጥመን ማለት እዩ፣ ብሰብኣየን ወይ ብኣፍቃሪአን ማለት እዩ። እዚ ኸዓ ብጣዕሚ ደስ የብለካ ነገር እዩ። እታ ጓል ኣንስተይቲ ኣብ ጥንሲ እቲ ኩነት ናታሲ ኖርማል ኩነት ኣይኮነን። ኖርማል ኩነት ኣብ ዘየላትሉ እዋን ንስኻ ዝያዳ ክትሃርማን ዝያዳ ክትቀትላን ዝያዳ ጎነፃዊ ሓይሊ ኣብ ልዕሊኣ ክትጥቀምን ብጣዕሚ ኢሰብኣዊ ዝኾነ ኣካይዳ ምዃኑ እዩ ዝረኣየካ። ስለዚ ብደረጃ ዓለም ኢና ንዛረብ ዘለና፣ ብደረጃ ኤርትራውያን ጥራይ ኣይኮንናን ማለት እዩ። ስለዚ እቲ ሓበሬታ ከምዚ ይመስል ማለት እዩ። ካልእ እንታይ ይብሉ? እዚ ሳዕቤን ናይዚ ፌሚሳይድ ወዲ ተባዕታይ ንጓል ኣንስተይቲ ዝገብረላ ጎነፅ ሳዕቤን ናቱ ኣብቲ በዓል ቤታን ኣብ ደቃን ንህይወት ምሉእ ዝኸይድ እዩ። ንሳ እቲ ጎነፅ ምስ ኣጋጠማ መይታ ካብዛ ዓለም ትፈልያ ኣላ፣ ኣይትሰምዖ ኣይትሪኦ። እቲ ናቱ ሳዕቤን ግን ኣብቶም ውሉድ ንሓዋሩ ዝተርፍ ምዃኑ እዮም ዝዛረቡ ማለት እዮም። ስነ ኣእምራዊ ዝኾነ ፀቕጥን ወይ ከዓ በሰላ ሕማቕ ዝኾነ ስምዒት ኣብቶም ውሉድ ንቐፃሊ ንዕድሚኦም ምሉእ ብሕብረተሰብ ደቂ ቀታሊ፣ ብከባቢኦም ደቂ ቀታሊ፣ ኣብ ትምህርቶም ደቂ ቀታሊ፣ ንሳቶም እውን ክሪሚናልስ ከይኮኑ ቀተልቲ ክኾኑ ይኽእሉ እዮም ዝብል ፕሬጁዲስ ኣሎ ማለት እዩ። ኩሉ ግዜ ከምኡ ዝብል ጥርጣሬ ኣብ ሰብ ስለ ዘሎ ኩሉ ግዜ እቶም ቆልዑት እዮም ተፈራሕቲ፣ ሰብ ዘይቐርቦም፣ ብቐሊሉ ዝምድናታት ምስ ሰባት ክገብሩ ዘይኽእሉ ናይ ምዃን ተኽእሎታት ኣለዎም። እቲ በዓል ቤት ከዓ እቲ ቀታሊ ከዓ በቲ ዝገበሮ ስጉምቲ ኩሉ ግዜ ብሕልኑ እንዳተወቐሰ፣ ምናዳ ጥዑይ ሰብ ተኮይኑ ማለት እዩ፣ ናይ ኣእምሮ ፀገም ዘይብሉ ተኮይኑ ንዕድሚኡ ምሉእ እንታይ ይኸውን? ናይ ኣእምሮ ፀገም ክፈጥር ይኽእል እዩ። ብጭንቀትን ብፍርሕን ብቀልባዕባዕን እዩ ዝነብር ማለት እዩ። ባዕሉ እቲ ማእሰርቲ ኣሎ፣ እቲ ስጉምቲ ኣሎ ማለት እዩ። ስለዚ እቲ ኢፌክት ናቱ፣ እቲ ናቱ ፅልዋ ኣዝዩ ኣዝዩ ሓደገኛ እዩ። ኣብቲ ኣደ ዘጋጥም ሓንሳእ ንሓዋርን እዩ። ኣብቶም ውሉድን ኣብቲ ቀታልን ዘጋጥም እውን ሓንሳእ ንሓዋርን ዓይነቱ ውፅኢት እዩ ዘለዎ ማለት እዩ። ካልእ ኣብቲ መፅናዕቲ እንታይ ይብሉ? ፋክተርስ ወይ ከዓ ምኽንያት ናይ ፌሚሳይድ እንታይ ክኸውን ይኽእል ኢሎም ኣብ ዝገበርዎ መፅናዕቲ እታ ቀዳመይቲ ዝረኸብዋ ሽቕለት ኣልቦነት እያ። ሰብ ወይ ከዓ እቲ ሰብኣይ ስራሕ እንተዘይብሉ ኮይኑ፣ ስራሕ ስለ ዘይብሉ ናብ ዘይተደለየ ፀቕጥን ጭንቀትን ክኸይድ ይኽእል፣ ባህርያቱ ክቕየር ይኽእል፣ ምስ ሰበይቱ ከይሰማማዕ ይኽእል፣ ብቐሊሉ ከዓኒ ናብ ጎነፅን ናብ ካልእን ክኸይድ ከም ዝኽእል እዮም ዝርእዩ ማለት እዮም። ካልኣይ ከዓ ተሰሪዑ ዘሎ ኣብቲ መስርዕ ከዓ ኣፅዋር ምሓዝ ማለት እዩ። በሊሕ ነገራት ወይ ዝትኮስ ነገር ከም ሽጉጥ መሳሊ ምሓዝ ከዓ፣ እዚ ከዓ እቲ ካልኣይ ናይ ፌሚሳይድ ማለት እዩ፣ ናይ ቅትለት ደቂ ኣንስትዮ ብበዓል ቤተን። ሳልሳይ ናይ ፆታዊ ርክብ ፀገማት ኢሎም ሰሪዖም ኣለዉ። ናይ ፆታዊ ርክብ ፀገማት እውን ነቲ ወዲ ተባዕታይ ምስ ግዜ ናብ ቅትለት፣ ነታ ጓል ኣንስተይቲ ንምቕታላ ከብፅሖ ይኽእል እዩ። ስለዚ እዚ እውን ክንፈልጦ ይግባኣና እዩ ማለት እዩ። ኣብ ፆታዊ ርክብ ዘሎ ዝምድና ኣብ መንጎ በዓል ቤትን ኣብ መንጎ በዓልቲ ቤቱን ኣብ መንጎ ሰብኣይን ሰበይትን ማለት እዩ፣ ኣዝዩ ተኣፋፍን ናብ ዘይተደለየ ኣንፈት ወይ መንገዲ ክወስድ ዝኽእል ዓይነት ምዃኑ እውን እዚ መፅናዕቲ ኣንፊቱ ኣሎ። ምናዳ እዚ መፅናዕቲ እዚ ናብ ቅትለት ናይ ጓል ኣንስተይቲ ክወስድ ከም ዝኽእል ኢሉ እዩ ኣቐሚጥዎ ዘሎ። ድሕሪኡ ኸ ኣልኮሆል፣ ድራግ ወይ ሓሽሽ ዝብል ከዓ፣ እቲ ወዲ ተባዕታይ ኣብ ኣልኮሆልን ኣብ ድራግን ኣብ ሓሽሽን ዝተዋፈረ ተኮይኑ፣ ንበዓል ቤቱ ክቐትላ ዘሎ ተኽእሎታት ልዑል ምዃኑ እዮም ዝዛረቡ ወይ ከዓ ከምኡ ምዃኑ እዮም ረኺቦሞ ዘለዉ። ድሕሪኡ ኸ ናይ ኣእምሮ ፀገም ዘለዎ በዓል ቤት ምስ ዝኸውን፣ ክቐትላ እውን ተኽእሎታት ከም ዘሎ እዮም ረኺቦም። ድሕሪኡ ዘሎ መወዳእታ ኣብ ጀንደር ኢንኢኳሊቲ ኤንድ ቶለራንስ ዝብል። ጀንደር ኢንኢኳሊቲ ኩሉ ግዜ እንታይ ማለት እዩ? ኣብ መንጎ ወድን ጓልን ዘሎ ፍልልይ፣ ዘይማዕርነት ማለት እዩ። ማዕርነት ዘይምህላው፣ እቲ ወዲ ዓብላሊ፣ እቲ ወዲ ዶሚኔት ዝገብር፣ እቲ ወዲ ገዛኢ ኣብቲ ገዛ ይኸውን እሞ፣ ብዙሕ ነገራት ኤክስፔክቴሽን ኣብታ ጓል ኣንስተይቲ ይገብር። እቲ ዝነበሮ ኤክስፔክቴሽን ትፅቢት እንተዘይተመሊኡ ከዓ ዶሚናንት ስለዝኾነ፣ መላኺ ስለዝኾነ ክፀርፋ፣ ክሃርማ፣ ክቐትላ ይኽእል ማለት እዩ። ቶለራንስ ዝብል ከዓኒ ምፅዋር፣ እቲ ሕብረተሰብን እተን ኣንስቲ ባዕለንን ነቲ ናይ ወዲ ተባዕታይ ዶሚኔት ምግባር ምልኪ ይፃወሮ እሞ፣ ብምኽንያት ምፅዋረን ከዓ ምስኡ ስለ ዝፀንሓ ክቐትለን ከዓ ዕድል ይረክብ ማለት እዩ። ስለዚ እዚ እቲ ብውድብ ጥዕና ዓለም ማለት WHO ዝቐረበ ፅሑፍ እዩ ማለት እዩ። እዚ እንታይ ይብሉ ንሳቶም ከዓ፣ ከመይ ጌርና ክንቅንሶ ንኽእል፣ ከመይ ጌርና ከነጉድሎ ንኽእል፣ እዚ ፍጻመ እዚ ከተጉድለሉ እትኽእል መንገዲ ኢሎም ክልተ እማመ ሂቦም። ሓንቲ ትምህርቲ፣ ነተን ደቂ ኣንስትዮ ብትምህርቲ ክብረኻ ኣለወን፣ ክመሃራ ክኽእላ ኣለወን። እቶም ደቂ ተባዕትዮ ስራሕ ዘይብሎም እንተ ኮይኖም ከዓ ስራሕ እናደለዩ ኣብ ትምህርቲ ክፅመዱ ከም ዘለዎም። እታ ካልኣይቲ ከዓ፣ ከምዚ ዓይነት ናብ ጎነፅ ገፁ ዝኸይድ እንተ ኮይኑ ሲ በበይንኻ ክትቅመጥ ኣለካ፣ ገዛኻ ምፍላይ ማለት እዩ ኢሎም እማመ ኣቕሪቦም። እዚ እቲ ንሳቶም ዝሃብዎ እማመ እዩ። ኣነ እውን ይሰማማዓሉ ማለት እዩ። ኣነ ከዓ እንታይ ይብል ናተይ ቁሩብ ተወሳኺ ሓሳባት ማለት እዩ። ገለ ገለ ክፋላት ካብ መፅሓፍ ቅዱስ ወሲድና እንታይ ዝብል ጥቕስታት ኣሎ ኣብ መፅሓፍ ቅዱስ ማለት እዩ። ኩሉ ግዜ ከምቲ ሰብ ክገብረልካ እትደልዮ ንስኻ እውን ከምኡ ግበር ዝብል ፅሑፍ ኣሎ። እዚ ንጉሳዊ ትእዛዝ ዝበሃል ብብዙሓት ናይ መፅሓፍ ቅዱስ ተመራመርቲ ማለት እዮም። ንጉሳዊ ትእዛዝ ኣብ ህይወት ኩሉ ግዜ ጥዑይ ዝኾነ ዝምድና ሃሊካ ንክትቅፅል ከምቲ ንስኻ ክግበረልካ እትደሊ ንስኻ ንሰብ ከምኡ ክትገብረሉ ክትክእል ከለኻ ማለት እዩ። ንሕና ከም መንእሰያት፣ ንሕና ከም ኣወዳት፣ ንሕና ከም ሰብኡት ኣብ ደቂ ኣንስትዮ ኣንስትና እንገብሮ ኩሉ ግብርታት ከምቲ ንሕና ክግበረልና እንደልዮ ክኸውን ኣለዎ። እንተ ደኣ ኣነ ኣኽብሮት፣ ኣነ ክብሪ እንተ ደኣ ዝጽበ ኮይነ፣ ሰብ ከኽብረኒ ወይ በዓልቲ ቤተይ ከተኽብረኒ እንተ ደኣ ዝደሊ ኮይነ፣ ኣነ ኸኣ ንዓ ከኽብራ ክኽእል ኣለኒ። ንሳ ከተፍቅረኒ ደልያ እንተ ደኣ ኣልያ፣ ኣነ ኸኣ ንዓ ከፍቅራ ኣለኒ። ስለዚ ንሓድሕድካ እቲ ንስኻ ክግበረልካ እትደሊ ንስኻ እውን ከምኡ ንሰባት ክትገብር ኣለካ ዝብል ኣካይዳ ጥዑይ ዝኾነ ዝምድና ኣብ ቤት ጥራይ ዘይኮነ፣ ኣብ ሓዳር ጥራይ ዘይኮነ፣ ኣብ ኩሉ ክፋል ናይ ህይወትና እውን ጥዑይ ዝኾነ ዝምድና ምስ ሰባት ክህልወና እንተኾይኑ፣ ከምቲ ንሕና እንደልዮ ከምኡ ክንገብር ምስ ጅምር እዩ ማለት እዩ። ካልእ ኸኣ፣ እቲ ሰብ ዝቐትል ነፍሱ ኸኣ ብሰብ ክቕተል እዩ ዝብል ከኣ ኣብ መጽሓፍ ቅዱስ ዘሎ ትእዛዝ ማለት እዩ ኣብ ብሉይ ኪዳን። እዚ ኸኣኒ እንታይ ዘርእየካ? ንሰብ ዝቐትል ዘበለ ኩሉ ግዜ ብሰብ ክቕተል ምዃኑ፣ መወዳእትኡ ጽቡቕ ከም ዘይኮነ፣ እታ ነፍሲ ናይ ሰብ እቲ ፈጣሪኣ ኣምላኽ ጥራይ ክወስዳ ዘለዎ። ንስኻ ባዕልኻ እንተ ደኣ ወሲድካያ ነታ ነፍሲ፣ ኣሕሊፍካያ ማለት እዩ። ነፍስኻ ኸኣኒ ኣብ ክንዲ ፈጣሪኻ ባዕሉ ዝወስዳ ብሰብ ክትውሰድ ምዃና እዩ ትነግረካ ማለት እዩ። ስለዚ እቲ ሳዕቤን ከምቲ ወላ እዚኦም WHO ከምኡ ዋላ እንተዘይበሉ፣ እንታይ ግን ኢሎም ንህይወቱ ምሉእ ስነ ኣእምራዊ ጸገም ይፈጥረሉ ኢሎም። እዚ ሓቂ እዩ። ስለዚ ህይወትካ ምሉእ ስነ ኣእምራዊ ጸገም ሃሊካ ወይ ከኣ ሎሚ ዝቐትለኒ ሓዋ፣ ጽባሕ ዝቐትለኒ ኣቦኣ እንዳበልካ ብቤተሰባ ሕነ ምፍታይ ኣብ ህይወተይ መዓስ ይመጽእ፣ ከመይ ይኸውን ገለ ኢልካ ክትጭነቕ ካብ ትነብር፣ ኣቐዲምካ ንስኻ ምናዳ እቲ ሰብ ጥዑይ ተኾይኑ ኢና ንዛረብ ዘለና። ነዞም ብሕጂ ሓዳር ዘለና፣ ኣንስቲ ዘለዋና፣ የዕሩኽ ኣፍቀርቲ ዘለዋና፣ ጥዑያት ምስ ንኸውን እየ ዝዛረብ ዘለኹ። ናይ ኣእምሮ ጸገም ዘለዎ ሰብ ኣብዚ ዓይነት ሓሳብ እዚ ኣይትእትዎን ኢኻ። ምኽንያቱ ናይ ኣእምሮ ጸገም ዘለዎ ሓገዝ እዩ ክረክብ ዘለዎ እምበር፣ እቲ ዝገበሮ በደል እውን ኣብ ቤት ማእሰርቲ ነዊሕ ኣየጽንሖን እዩ። ኣነ ዝዛረብ ዘለኹ፣ ጥዕና ምስ ዘለዎም ሰባት ብድሕሪ ሕጂ ክንገብሮ ዝግብኣና እዩ ማለት። ስለዚ እቲ ኣተሓሳስባና ክቕየር ክኽእል ኣለዎ ማለት እዩ። መጻኢና ከየበላሾ፣ ዘመንና ምሉእ ብጭንቀትን ብጸቕጥን ከይንሓልፎ ማለት እዩ። ክንሓስብ ክንክእል ኣለና ማለት እዩ። ኣቐዲምካ እንተ ደኣ በዚ ተዳሊኻ ጸኒሕካ፣ እቲ ስጉምቲ ንክትወስዶ እውን ኣይትኽእልን ኢኻ። ምናዳ እቲኣ ንጉሳዊ ትእዛዝ እንተ ሓሲብናያ፣ ንስኻ ክትቀትላ ክትሓስብ ከለኻ፣ ናባኻ እንተዝኸውን ከ ኢልካ ትሓስብ ኣለካ። ንስኻ ክትሃርማ ክትሓስብ ከለኻ፣ ንዓይ እንተዝሃርምኑኸ ወይ ንዓይ እንተዝሃርመኒ ኢልካ ትሓስብ ኣለካ። ንስኻ ክትጸርፋ ክትሓስብ ከለኻ፣ ንዓይ እንተትጸርፈኒ ኢልካ ክትሓስብ ትክእል ኣለካ። ስለዚ እቲ ንጉሳዊ ትእዛዝ ኩሉ ግዜ ናብ ርእስኻ ዝመልስ ነገር ስለ ዝኾነ፣ ናባኻ ዝመጽእ ነገር ከኣኒ፣ ክብደቱ፣ እቲ ናቱ ርዝነት፣ እቲ ናቱ ሕማቕ ነገር፣ ስምዒታት ኩሉ ስለ ዝርዳእካ ኣብ ካልኦት ሰባት ክትገብሮ ኣይትኽእልን ኢኻ ማለት እዩ። ካልእ ኸኣ፣ ካልእ ንጉሳዊ ትእዛዝ ዝበሃል እውን ንብጻይካ ከም ነብስኻ ኣፍቅር ዝብል ኣሎ ማለት እዩ። ስለዚ እቲ ናይ እግዚኣብሔር ፍርሃት ኣብ ውሽጥና እንተ ደኣ ሃልዩ፣ ነታ መጻምድትና ወይ ነታ ኣፍቃሪትና፣ ነቲ ዓርክና፣ ከም ነብስና ጌርና ኢና ነፍቅራ ዘለና። እዚ እቲ መሰረት፣ ጽኑዕ መሰረት ናይ ጥዑይ ሓዳር ማለት እዩ። ስለዚ እንታይ ክብል ደልየ፣ ኩሉ ግዜ በዚ ንጉሳዊ ትእዛዝ ክንሓስብ ጽቡቕ እዩ። ኩሉ ግዜ ምሻሎ ነታ በዓልቲ ቤትካ ክትሪኣ ኣለኻ፣ ነታ ኣፍቃሪትካ ክትሪኣ ኣለኻ። እዚ ነገር እዚ ኣባኻ ክህሉ ክኽእል ኣለዎ። ካልእ ተወሳኺ እንታይ ይብል ኣነ፣ ንበዓልቲ ቤትካ ወይ ንኣፍቃሪትካ ክትሪኣ ኣለኻ፣ ንሓፍትኻን ነዴኻን ክትዝክር ጽቡቕ እዩ። ምኽንያቱ ሓፍትኻ እያ ንሳ፣ ወይ ከዓ ኣዴኻ እያ ንሳ። ኣዴኻ እያ ንሳ፣ ምኽንያቱ ኣደ ደቅኻ ስለ ዝኾነት። ነዴኻ ኣቦኻ ከምኡ እንተዝገብራ ነይሩ፣ ንሓፍትኻ ሰብኣይ ከምኡ እንተዝገብራ ነይሩ፣ ዝመጽእ ስምዒታት ተተሓሲብካ፣ ንስኻ ነታ ሰበይትኻ ከምኡ ትገብራ ኣይትኽእልን ኢኻ። ስለዚ ኣደ ደቅኻ ስለ ዝኾነት ብዛዕባ ደቅኻ ክትሓስብ ኣለካ። ደቅኻ ከ መጻኢኦም እንታይ ክኸውን? ሕራይ ንስኻስ እናቐተልካያ፣ ንስኻስ ኣብ ጭንቀት ወደቅካ፣ ኣብ ጸቕጢ ወደቅካ። እቶም ደቅኻ ኸኒ ስለምንታይ? ካበይ ዝመጸ? ብዘይገበርዎ፣ ብዘይወዓልዎ፣ ዘመኖም ምሉእ፣ ህይወቶም ምሉእ በሰላ ክትገድፈሎም ካብ ጽቡቕ ኣይኮነን። ስለዚ በዚ ነገር እዚ እውን ክንሓስብ ጽቡቕ እዩ። ብዛዕባ ደቅና ክንሓስብ ኣለና፣ ብዛዕባ መጻኢና ክንሓስብ ኣለና፣ ብዛዕባ ኣንስትና ክንሓስብ ኣለና፣ ብዛዕባ ሓፍትናን ወላዲትናን ክንሓስብ ኣለና ማለት እዩ። ስለዚ እቲ ንጉሳዊ ትእዛዝ፣ እቲ ንኣምላኽ ምፍራህ፣ እቲ ንፈጣሪኻ ምፍራህ ዝብል ነገራት ኣብ ውሽጥና ክምዕብል ይግብኦ እዩ። ንብጻይካ ከም ነብስኻ ምፍቃር ኣዝዩ፣ ኣዝዩ፣ ኣዝዩ ጽኑዕ ዝኾነ ፍቕራዊ ዝምድና ንኽህልወካ ዝገብር መትከል እዩ ማለት እዩ፣ ፕሪንሲፕል እዩ ማለት እዩ። ስለዚ ከምዚ እናበልኩ ክቡራት ኣሕዋት፣ ሎመዓልቲ ሒዘልኩም ዝመጻእኩ ሓሳባተይ ጽቡቕ ጌረ ክገልጽ ከም ዘይከኣልኩ ይርድኣኒ ኣሎ። ቁሩብ ኩነታት ክብድ ኢሉ እዩ። ንዓይ እውን ምሻሎ ናይ ኣእምሮ ሪላክስ ኮይነ ኣይኮንኩን ተዛሪበዮ ዘለኹ መስለኒ። ከምዚ እናበልኩ ግና እተን ደቂ ኣንስትዮ ከዓ እንታይ ክብል ይደሊ፣ ንበዓል ቤትክን ከምቲ WHO ዝበልዎ ማለት እዩ፣ ቶለራንስ ዝብል ምጽዋር፣ ክሳብ መዓስ ኢኻ ንሰብ ትጻወሮ? ምናዳ ምናዳ ኣፍ ካብ ምልኣት ልቢ ስለ ትዛረብ፣ ዝዛረቦ ቃላት ኣስተውዒልካ፣ ክቐትለከ፣ ከጥፍኣከ ዝብል ቃላት ተዳ ብብዝሒ ተደጋጊሙ፣ ነዚ ዓይነት ዘረባ ዘውጽእ ሰብ ክትጻወሮ፣ ተጻዊርካ ምስኡ ክትነብር፣ ኣብ ሓደ ቤት ምስኡ ክትከውን፣ ኣብ ሓደ ቦታ ምስኡ ክትራኸብ ኣየድልየካን እዩ በሃላይ ኣነ። ብዓቢኡ ኣነ ብእምነተይ እውን ክርስትያን ስለ ዝኾንኩ፣ ፍትሕ መፍትሒ ይኸውን ኢለ ኣይኣምንን እየ። ግን ካብ በዓልቲ ቤትካ፣ ካብ ህይወትኪ ኣጥፊእኺ፣ ደቅኺ ከዓኒ ኣብ በሰላ፣ ኣብ ሕማቕ ዝነብሩ፣ ካብ ሰብኣይኪ ኣቐድም ኣቢልኪ ዝኾነ ነገር ከይጋጠመ፣ ካብኡ ተፈሊኺ፣ ደቅኺ ብሰላም ክዓብዩ፣ ኣቦኦም ዝረኽበሎም መንገዲ እንዳፈጠርካ፣ ነቶም ቆልዑ እንተ ደኣ ትሓስበሎም ጀሚርካ፣ ነቲ ሰብኣይ ዝብሎ ዘረባታት፣ እቲ ኣብ ልቡ ዘሎ ብቓላት ኣፉ ስለ ዘውጽኦ፣ ነቲ ቃላት ኣፉ እናርኣኻ ብዙሕ ዘይምጽዋሩ። ተኸኣኢልካ ተኸባቢርካ ክትነብር ጽቡቕ እዩ፣ ግን ናብ ሞትን ናብ ቅትለትን ዝወስድ ዓይነት ባህርያትን ዓይነት ኣካይዳን ክትርኢ ከለኻ ግን፣ እቲ ዝሓሸ ኣማራጺ ነቲ ሰብ እቲ ክትርሕቐሉ ከለኻ ጥራይ በሃላይ ኣነ ማለት እዩ። ከምዚ ናይ WHO ዝበልዎ ማለት እዩ። ካልእ ኸ እንታይ ኣሎ? እቲ በዓል ቤትኪ ናይ ኣእምሮ ጸገም ከም ዘለዎ ተዳ ፈሊጥኪ፣ ወላ ብሕቡእ ሓገዝ ክረክብ ከም ዝኽእል ነቶም ክሕግዝዎ ዝኽእሉ ሓበሬታ ምሃብ ጽቡቕ እዩ ማለት እዩ። ኣቐዲሙ እቲ ዝድለ ሓገዝ ምእንቲ ክረክብ ማለት እዩ። እንተ ደኣ ከምኡ ዘይኮይኑ ኸዓ፣ እንተ ደኣ ኩሉ ግዜ ዘፈራርሓኪ፣ ኩሉ ግዜ ሕማቕ ቃላት ኣብ ልዕሌኺ ዝውርውርን ዝዛረብን እንተ ደኣ ኮይኑ ኸዓ፣ ንስኺ ባዕልኺ ሓገዝ እትረኽብሉ መንገዲ ኣብ ዘለኺ ሃገርን ከተማን፣ ምናዳ ኣብ ኤውሮፓ ዘለና፣ ኣብ ኣሜሪካ ዘለና ብዙሕ መንገድታት ኣሎ፣ ሕጋዊ መገዲ ሓገዝ ክትረኽበሉ ትኽእል። ስለዚ ቀልጢፍካ ሓገዝ ናብ ትረኽበሉ ቦታ ክትከይድካ ጽቡቕ እዩ። ምኽንያቱ ሓባእ ቁስሉ ሓባእ ፈውሱ ስለ ዝኾነ፣ ቁስልኻ ምናዳ ናብ ሞት ገጹ ዝወስድ ቁስሊ ክትሓብኦ ኣየድልየካን እዩ። ቀልጢፍካ ናቱ መድሃኒት፣ ናቱ ፈውሲ ክትረኽበሉ እዩ ዝግብኣካ ማለት እዩ። ከምዚ ጌርክን እውን ርእስኽን ክትዕቅባን ክትሕልዋን ንደቅኽን መጻኢ ናይ ደቅኽን ከዓ ክተውሕሳ ትኽእላ ኢኽን ማለት እዩ። ካልእ ንሕና እቶም ደቂ ተባዕትዮ ኣሕዋት ክንምዕብሎ ዘለና ነገር፣ ከምቲ ኣብ ዓድና ከለና ደቂ ኣንስትዮ ትሕቴና ዝነበራ ወይ ከምኡ ዓይነት ኣተዓባብያ ዝዓበናዮ፣ ኣብዚ መጺና ንደቂ ኣንስትዮ ከምኡ ክንጸቕጠን ከምኡ ክንመልከን ክንገዘን ግዜኡን ቦታኡን ኣይኮነን። ኣብዚ ምስ መጻኻ ኣብቲ ዘለኻ ሕብረተሰብ፣ በቲ ኣካይዳ ናይቲ ሕብረተሰብ፣ በቲ ባህሊ ናይቲ ሕብረተሰብ ብኡ ኢኻ ትጓዓዝ ዘለካ። ሕጂ ጸገም እንታይ እዩ? እተን ደቂ ኣንስትዮ ምስ መጻ ቀልጢፈን እየን ዝልወጣ። ቀልጢፈን ከ እንታይ ይኾና? ምስቲ ዘሎ ሕብረተሰብ ይመሳሰላ እሞ፣ እቲ ወዲ ተባዕታይ ከኣ ኣብቲ ምልዋጥ ግዜ ስለ ዝወስደሉ፣ ግዜ ስለ ዝወስድ፣ ድሒሩ ስለ ዝልወጥ፣ ግርጭት የጋጥም ማለት እዩ። ሕጂ ንሕና ከኣ ቀልጢፍና ክንጓዓዝ ክንስጉም ክንክእል ኣለና፣ ከነርክበን ክንክእል ኣለና፣ ክንድንጉየን የብልናን። እዚ እቲ ብኣና ወገን ክንገብሮ ዝግባኣና ማለት እዩ። ክንድንጉ የብልናን። ማዕርነት ዝብል መሰለን ምዃኑ ክንኣምን ክንክእል ኣለና ማለት እዩ። እተን ደቂ ኣንስትዮ ከዓ ዝከኣል ተኮይኑ ትምህርቲ ተማሂርክን ፍልጠትክን ከተበርኻ፣ ዝተፈላለየ መንገድታት ናይ ሓዳርክን ህይወትክን ተኣልያሉ፣ ህይወትክን ተውሕሳሉ መንገድታት ኩሉ ክትፈልጦ ማለት እዩ። ፅቡቅ እዩ። ክቡራት ኣሕዋት፣ እቲ ሓሳባተይ እንታይ እያ? ተዛሪብና ንሕና ንፈትሖ ነገር ኣይኮነን፣ ግን ሓበራዊ ዝኾነ ምዕባለን ንቕሓትን ከነማዕብል ክንክእል ኣለና። ኣወዳት ደቂ ተባዕትዮ ክንምዕብል ኣለና፣ ክንስጉም ኣለና። ንደቂ ኣንስትዮ ከም ኣሕዋትና፣ ከም ማዕሬና ጌርና ክንወዘንን ክንርድአንን ክንክእል ኣለና። ከምቲ ናይ ቀደም ኩሉ ባዕለን ክገብራልና ክንፅበ የብልናን። ንሕና ክንገብሮ ዝግባአና ነገር ክንገብር ኣለና። ኩሉ ግዜ ኣብ ሓዳር ዋጋ ዝኽፍል ነገር እዩ። ንሳ ጥራይ ዋጋ ክትከፍል ክትፅበ የብልካ፣ ንስኻ እውን ዋጋ ክትከፍል ይግባኣካ እዩ። ሳክሪፋይስ ምግባር፣ መስዋእቲ ምግባር ኣብ ሓዳር ብክልተ ወገን ዳ እምበር ብሓደ ወገን ኣይኮነን። ብክልቴኻ እንተ ዳ ኮይኑ ዝያዳ እንታይ ዝኾን ዝምቅርን ዝያዳ ዝተዋሃደ ህይወት ክትሕልፍ ትኽእልን ማለት እዩ። ስለዚ እዚ እንዳበልኩ ዝገድፈኩም ዘለኹ ሓውኩም ተስፎም እየ። ኩላኻትኩም ኣዝኹም ጠቐምቲ ምዃንኩም እናዘኻኸርኩ ብካልእ መደብ ክሳዕ ንራኸብ። ባይ ባይ።